ባንዴራ ይበልኩኻን፣ ባንዴራውነት። ኦኬ። ብድሕሪኡ ሃገራውነት። ኦኬ። ትቕበሎ ዲኻ ክልቲኡ? እዚኣ ክትሰማማዕ ኣለዎ። ርዱእ ስለ ዘይኮነ ንዓይ ተረዲእካ ኣሎ። እንድሕር ኣስፊሕካ እንድሕር ገሊፅካለይ ክርዶ ክቕበሎን ዘይክቕበሎን ተረዲእካ ኣሎ፣ ግዜ ይወስደለይ። እስኻ ሕጂ ሲ ንኢሳያስ ከመይ ኢልካ ክትቃወሞ ትኽእል በዚ መረጋገፂ ሲ? ማለት? ኢሳያስ ባንዴራውነት ፈጢሩ ዶ ማለት ክርዳእ? ኢሳያስ ባንዴራውነት ፈጢሩ ዶ? ኢሳያስ፣ ቢና ሓወይ፣ ኢሳያስ ድዩ ነታ ባንዴራ ፈጢርዋ? ላዕለዋይ ጽፍሒ መንግስቲ መን ድዩ? ኦኬ፣ ነታ ቀያሕ ባንዴራ ኢኻ ትብል ዘለኻ ምሽ ዶ? ኖ፣ ኖ፣ ነታ ጸጎጎ ሓጋይ እምበር፣ ነታ ኣብቲ ካንሸሎይ፣ ቢኒ፣ ኣብቲ ዓቢ ቀላሚጦስ፣ ስምዓኒ። ኖ፣ ኖ፣ ሚካ ሓወይ፣ ኣብ ገዛውተይ፣ ኣብቲ ካንሸሎይ ሲ ዓቢ ቀላሚጦስ ተተኺላ ነይራ። ብጫ ጨረሩ ይዓስልኣ ነይረን። ካብ ላግጺ ወጺና እሞ ቁም ነገር ነዕልል። ነታ ቀያሕ ባንዴራ ዲኻ ኢሳያስ ፈጢርዋ ገለ ትብል ገለ ዘለኻ ቢኒ? ባንዴራውነት እየ ዝብለካ ኣለኹ። ባንዴራ ደኣ እሞ ሰኣልቲ ስእልዋ፣ ስትራች ዘለዎም ከዓ ወሲኖም፣ ከምዚ ናብትን ጌር ኣብ ቤት ትምህርቲ ኣነስ ባንዴራ ስኢለ ጣዕ ተብላ፣ ጣዕ ኢልካ፣ ጣዕ ኢልካ ኣርባዕተ ኣንጎሎ ምስ ሰኣልካ፣ ሓንቲ ናብታ ሓንቲ፣ እታ ሓንቲ ናብታ ሓንቲ ጌርካ፣ እታ ሰገን ኣብኣ ስኢልካ፣ ጣዕ ኣቢልካ ትስእላ እታ ባንዴራ። ኦኬ። ኦኬ፣ ባንዴራ ስለተፈጠረት ኤርትራውነት ተፈጢሩ ማለት ድዩ? ሚካ ሓወይ፣ ኣይሓዝካን ማለት ዲኻ? ክሳብ ሕጂ ኣይተሓዘለይ ግን፣ ሶሪ። ከምዚ ከብለካ ደይኮንኩስ፣ ኣይሓዝካን ዲኻ ማለት ድዩ? ሚካ ሓወይ፣ ወላ ከም ጃጅመንት ገለ ሚኪ፣ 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 ሰላም፣ ሰላም ቢኒ። ሚኪ፣ እንታ ቆራይ ወዲ ሃይለ፣ ወዲ ሸርሙጣ፣ ወዲ ዞም ሓንካሳት፣ ወዲ ዞም ርኩሳት፣ ወዲ ባርያ፣ ወዲ ጋሕባ፣ ወዲ ንዓውፃ ንሚኪ ኣይፅረፎ። ኣብዚ ኣነ ፍትሓዊ እየ፣ ዲሞክራሲያዊ እየ። ኣብ ተፀሪፍካ እንቁል ኣፍካ ጥራይ ክደፍዓካ። ምክንያቱ ኣባይ ተጎዝጊዝካ፣ ኣባይ ተጎዝጊዝካ ገለ ንሚኪ ክትፀርፎ ገለ ኣይፍቅደልካን እየ። ምሳይ ይዕልል ኣሎ፣ ይረዳዳእ ኣሎ። ኣብ ጣውላይ ምሳይ እንዳሰተየ ከሎ ደጋፊ ይኹን ህግደፍ ይኹን ኣብ ጣውላስ ይብለካ ኣሎ። በታ ፍቕሪ፣ በታ ናይ ጩርማ ገለ ኮፍ ኢሉ ምሳይ፣ ብፍሪዶም ኣሚኑ እንዳተዛረበ፣ ድሌተይ መሰለይ እንዳኸበረለይ ከሎ፣ እሱ እንዳተዛረበ እንከሎ፣ ዝኾነ ተፈጢርካ ኣነ ንዓኻ ይቐትለካ ድኽእል። ምክንያቱ ኣብ ጣውላ ኣሎ፣ ምሳይ ሓላ ኣሎ፣ መሰለይ እዩ፣ ክዛረበ እየ፣ ክረዳዳእኒ እዩ። ኣብ መወዳእታ ኣብ ሓደ መዕለቢ ክንመጽእ ስለ ንኽእል ማለት። ኣብዚ መጺኹም እንድሕር ክትብልዎ ወይ ክትሃርምዎ ተፈቲንኩም፣ ንዓኹም እየ ድሮ ክገብረኩም ድኽእል፣ ድሮ ኣውት። ምክንያቱ ኖ፣ ተረዲኻኒ? ምክንያቱ ዋይ ኣብ ገዛይ ኣቲኻስ ንዑ ትፀርፎ፣ ዋይ ስለምንታይ? ንኣብነት ማለት እዩ። ዋይ ስለምንታይ? ንኣብነት፣ ያ፣ ነዚኦም ኣብዚ ዘለዉ ሰብ ከተርኢ ገለ፣ ኖ፣ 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 ኖ። ከምኡ ዝበሃል የለን ማለት እዩ። ኦኬ? ንሓደ ሓውኻ ትዛረቦ፣ ተረድኦ፣ ብውሽጢ ትዛረቦ፣ ዝተፈላለየ መርገፂ ክህልዎ ይኽእል እዩ። ኣክሰፕታንስ ትገብር ማለት እዩ። ዝኾነ ይኹን ሓበሻ ግን ኣክሰፕታንስ ክሳብ ዘይተማሃረ ንሓዉ ከሕስር ገለ ጥራይ ትፍትን። ስለዚ ኣነ ዕድል ሂብኒ። ቢኒ ሓወይ፣ ኣነ እንታይ ኣሎ መስለካ ቢኒ ሓወይ፣ ምስዞም ትምህርቲ ሕፅረት ዘለዎም ሰባት፣ ብፍላይ ኣነ ሕጂ እቲ ናተይ ዓውዲ ወይ እቲ ናተይ ስነ ዓውዲ ናይ ፖለቲካ እንድዩ። ኣብዚ መፂኦም ገለ ዝፀርፉ፣ ዝኾነ ነገር ከምዚ ናይ ሽቓቕ ምሕፃብ 6 ወርሒ ኮርስ ወሲዶም። ኣታ ሓንሳብ ወዳና፣ ኣታ ክንደይ ይዛረብ እዩ፣ ኣታ እዚ፣ ኣታ ሚት ግበራ። ናይ ባጭረሚዮ ኣለኪ እኮ፣ ኣይወዳእኽዮን ናትኪ። ፀውዕያ እሞ። ሓንሳብ፣ ሓንሳብ፣ ኣታ ሓንሳብ። ምስ ወዲ እዚ ወላ ሓንቲ ክትረር ኣይትኽእልን ኢኻ፣ ኢና ዓላ፣ ኦኬ። ቻው፣ ቻው፣ በቃ ጋይስ። ቻው፣ ቻው ጋይስ፣ ኩላትና። ሚኪ፣ እንታይ ኮንካ? ሓሳብ ኣለካ፣ ናይ ሓሳብ ቃሩ። ስኢልካ ሃገራውነት፣ ኤርትራውነት ኣይትበል። ተሓቲትካ ክትምልስ ዘይትኽእል፣ ዘይትኣምኖ ፖለቲካ ትብል። ንስኻ ፖለቲክስ ዋላ ሓንቲ ይፈልጥ እያ። እንታይ ሳክት ሰብ ሆሆ ስለ ዝበለካ፣ ስለ በቃ፣ ሚኪ፣ ፖለቲካ ዋላ ሓንቲ እኮ ኢኻ ዘይትፈልጥ። ኤርትራውነት እንታይ እዩ ተለካስ መንፈስ ትብለኒ? ኣብ ቅድሚ ሰባት ፖለቲካውነት እንታይ እዩ? ኤርትራውነት እንታይ እዩ ተለካ? ዜግነት ክትብለኒ ኣለካ። ምክንያቱ ሽወደን ማለት እንታይ እዩ ተለካ? ዜግነት። ብሪቲሽ ኢልካ ስማዕ፣ ኢልካ ስማዕ። ብሪቴን። ኣታ ስማዕ፣ ኣታ ሲካ ክስታይ ትገረኒ ንዓይ ኣነ። ኢልካ ስማዕ። ኣታ ስኾል፣ ኣነ ኣታ ተማሃራይ ናይ ሳን ጆርጅ። ኢልካ ስማዕ። ስኾል። ሚኪ፣ ተማሃራይ ናይ ሳን ጆርጅ፣ ኣነ ክነግረካ ኣብ ቅድሚ ኣምላኽ እብለካ ኣለኹ። ተረዲኻኒ? ኣነ ስማዕ፣ ስማዕ ክነግረካ። ንሓውኻ ተዘየኽቢርካዮ፣ ስማዓኒ። ኦኬ፣ እንታይ ኣለኩም ጸገም መሲልኩም? ንሓውኹም ኣይተኽብሩን ኢኹም። ንዓይ ዓብዪ ሓወይ ኢኻ፣ ተረዲካ ኣሎ። እንድሕር ተዘየኽቢርካ፣ ተረዲካ ኣሎ፣ ክትጭፍለቕ ኢኻ። ክትጭፍለቕ ኢኻ ኣብታ ዘለኻዮ ቦታ። I'm black 1980 ስማዕ፣ ስማዕ ክነግረካ። ብ1989። ስማዕ፣ ስማዕ ክነግረካ። ብበትሪ ኒሕ ፌደራል ኮሙኒስት ናይ ኤርትራ ተረዲካ ኣሎ፣ ብመንገዲ ኣፈወርቂ ግርማይ ተረዲካ ኣሎ፣ ክትጭፍለቕ ኢኻ ኣብታ ዘለኻዮ መንገዲ። ስነ ስርዓት በቃ፣ እሞ ንኣፈወርቂ ኣሚንካ ከምኡ ትብል ኣለኻ፣ ኣነ ሓውኻ መተዓቢትኻ ኣለኹ። ብኣፈወርቂ ከተቐጥቅጠኒ ንዓይ ናይ ብሓቂ። ስነ ስርዓት ግበር። በቃ፣ በሪዝኩም ሓንጎልኩም በቃ፣ ብኣፈወርቂ ንዓይ ከተቐጥቅጠኒ፣ በዚ ቁጥቁጥ ዘይተቐጥቀጠ ዝራብዕ ሰበይቲ ዝሰረቕዎ። ኣብ ኣፉ ንስኻ ከምኡ ትብሎ? በቃ፣ ናብኡ እኮ ኢኻ ተእትወኒ ደሊኻ። እሱ እዩ በቃ ናትኩም ክስታይ ሓላፍነት ዝወስድ ኣብ ኣፉ፣ ኣብ ኣፉ ከምኡ፣ ንስኻ ከምኡ ትብሎ ኣብ ኣፉ? ወያ እታ ዓዋላ ተሳኢኑ፣ ኣታ ንሕና ማራን ኢና ዓዋሉ። ኣብ ኣፉ ከምኣ ትብሎ ዲኻ? ኣታ ኣበይ ዓው ኢልካ ደሓን ንገረኒ ሚኪ ሓወይ፣ ንገረኒ ንዓይ። መንደፈራ፣ መንደፈራ። ኣታ መንደፈራ ንዓይ ተትኸውን ነርካ ውሕውሕ ኣይምበልካ። መንደፈራ ኩሎም ንዓይ ኣኽብሩኒ፣ ይፈትዉኒ። ኣብ ቅድሚ ኣምላኽ ይብለካ ኣለኹ። ጸገም የብሎም። ሓሳዊ፣ ሓሳዊ፣ ሓሳዊ እኳ ስቕ ኢልካ ዲያቆን ኮንካ ትመጽእ፣ ቀሺ ኮንካ ትመጽእ፣ ወዲ ዓዲ ቀይሕ ኮንካ ትመጽእ፣ ወዲ መንደፈራ ኮንካ ትመጽእ። እንታይ መትሓዚ ተሳኢኑካ ኣሎ ንስኻ? ኣነ ማራ ውድ እየ ሚኪ ሓወይ፣ ሶሪ። ንዓይሲ ብሓይሊ ከፊልካስ ምሳና ኩን ትብለኒ። ኣነ ኣንጀለይ። ኣፍንጫኻ ተሰቆርካ ክትመጽእ፣ ኣፍንጫኻ ተሰቆርካ ክትመጽእ ኢኻ ጽባሕ። ያ፣ ምኽንያቱ ቱፓክ ከማንስ እንታይ ኢልካ መሲልካ? I am black 1996 ኢልካ። ብ96። ኣነ ደኣ እሞ black 1989 ከመይ ደይስቆር? ናይ ሰማንያታት። ንቱፓክ እኮ ይዓብየ ኣነ ብዕድመ። ረእዮ በቃ፣ በዓልቲኦም እዮም ዲያቆን ናይ ኦርቶዶክስ እዚኦም እዮም ረእዮ። ዲያቆን ኣይበል፣ ኣታ ስኾል፣ ኣታ ኣነ ሚኪ ክነግረካ። ናይ ኦርቶዶክስ ዲያቆናት እዚኦም እዮም ረእዮ። ኮምባይ ትበል። ኦርቶዶክስ እኮ ኣይኮኑን ተሰዊኦምላ፣ እቶም ኣመንቲ ኦርቶዶክስ እዮም ንእምነት ሃይማኖት ሓሊፎምላ። 2015 ኣብ ሊብያ ሓሙሽተ ኣዕሩኽተይ ምሳይ ዝጨርሙ ነበሩ። ረእዮ። በቃ ኣብቲ ኤርትራ ከማን ኣታ ስኾል፣ በዓል መሪሕ፣ በዓል መሪሕ፣ ኣታ ስኾል፣ በዓል መሪሕ፣ ኣዕሩኽተይ፣ ኣነ ክነግረካ፣ ስዋ እንዳሰተኹ እምነት ነጊረዮም። ከምዚ ንስኻ ኣብዚ ሕጂ መጺኻ ምሳይ ትዛረብ ኣለኻ ኣብ ቲክቶክ፣ ኣብ ዘይትፈልጦ፣ ሰይድካ ናይ ጠንቆልቲ፣ ከምዚ ኣብ ዘይትፈልጦ ናይ ሉሲፈር መንፈስ፣ ናይ ዝሙት መንፈስ ሜድያ ኣቲኻ ስብለካ ኣለኹ። እንዳ ባሕሪ ኣትየ እብለካ ኣለኹ ኣነ። እንዳ ባሕሪ ኣትየ ኣይፈልጦን እየ፣ ኣታ ስኾል፣ ሰክት። ኣታ ስማዕ። ሚኪ ስማዕ፣ ኣነ እነግረካ ኣለኹ። ስማዕ፣ ስማዕ፣ ሚኪ ስማዕ። ኣታ ስማዕ። ኣሽንኳይ ዶ? ኣታ ስማዕ፣ ሓንሳብ ሚኪ፣ ሚኪ ስማዕ። ኣብ ቅድሚ ኣምላኽ እነግረካ። ምሳይ ተራ። ኣነ መውረድኩ ኣነ ደብጸላካ ሲ፣ በቲ ስኻ ተዛረብካዮ። ሓንሳብ፣ ሓንሳብ፣ ስማዕ፣ ስማዕ፣ ሓንሳብ። ስማዕ፣ በቲ እተዛረብካዮ ሲ መውረድኩኻ ከማን ነይረ፣ ግን ሓወይ ኢለ ኣኽቢረካ። እንታይ እብለካ ኣለኹ ኣነ? እምነት ፈጢረስ እብለካ ኣለኹ። ተረዲኻኒ? እንዳ በዓል ጓል ባሕሮ፣ እንዳ ሚለንስ እብለካ ኣለኹ። ተረዲኻኒ? ማሬሳን ተረዲኻኒ? ብኣስመራ ነቢት ዘቢብ ኣብኡ ከለኻ ተረዲኣ ጻዕዳ። ንበዓት ኣንበሳ ኣታ 10 ሶል እምነት ነጊረ። ቤንጠ ኢኻ ትሕመ ቢኒ። ቤንጠ ኢኻ ትሕመ። ሓንሳብ፣ ሓንሳብ፣ ሚካ ሓወይ፣ ሓንሳብ። ኣነ ክነግረካ፣ ሚካ ሓወይ፣ ክነግረካ፣ እንዳ ጓል ባሕሮ ተረዲኻኒ? ምስ በዓል ሚለነ ኮፍ ኢለስ እንታይ ንዓይ ሚት እናገበርክስ ንዓይ ከተዛርብኒ ቢኒ?